ራያ ያሲን፣ ወላ። ዋላ? ኦኬ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። መጀደደን፣ እንኳዕ ደሓን መጻኹም ክቡራት ኣሕዋት። ኩልኹም ካብ ርሑቕን ካብ ቀረባን ግዜኹም ኣጥፊእኩም ምሳና ጸዋዒትና ኣኽቢርኩም ኣብዚ ምሳና ብምርካብኩም፣ ብሽመይን ብሽም ጨንፈር ሰልፊ ናህዳ ኤርትራ፣ በርሚንግሃም፣ ክብ ዝበለ ምስጋናይ ከቕርብ ይፈቱ። ቀጺለ፣ እዚ ሎሚ ተኻኺብና ዘሎ፣ መበል 12 ናይ ሰልፊ ናህዳ ምምስራት ሰልፊ ናህዳ ኤርትራ እዩ። ስለዚ ክቡራት ወለድን መናእሰያትን ሓደስቲ ወለዶን ኣቐዲመ ብስመይን ብስም ጨንፈር ሰልፊ ናህዳ ኤርትራ ናይ ቃልሲ ሰላምታይ ከቕርበልኩም ከለኹ ዝስማዓኒ ሓጎስ ወሰን የብሉን። ቀጺለ፣ ነዚ መዓልቲ ጸዋዒትና ኣኽቢርኩም፣ ካብ ርሑቕን ቀረባን ተጓዒዝኩም፣ ግዜኹም ኣጥፊእኩም ኣብ መንጎና ብምርካብኩም ክብ ዝበለ ምስጋናይ ከቕርበልኩም እፈቱ። ክቡራትን ክቡራንን፣ ሎሚ ኣብዚ ኣኪብና ዘሎ ምኽንያት ዝኽሪ መበል 12 ዓመት ምምስራት ሰልፊ ናህዳ ኤርትራ ክኸውን እንከሎ፣ ከምኡውን ነቲ ኣብ ጥቅምቲ 31 2017 ኣብ ማእከል ኣስመራ ኣኽርያ ብክቡር ኣቦና ሙሳ መሓመድ ኑርን መሓመድ ኣብራር ወዲ ዕንክርን ዝተፈጸመ ጅግንነት ህዝባዊ ናዕቢ ዘጠቓለለ ክኸውን እዩ። ነዚ ምርኩስ ብምግባር ህዝብና ካብ ኣርባዓታት ኣትሒዙ ብሰላማዊ መንገዲ ልዕላውነቱን ሃገሩን ሰብኣዊ ክብሩን ከረጋግጽ ዘበገሶ ቃልሲ፣ ንሕና እውን ህዝቢ ኤርትራ ካብ ገዛእ ሃገሩን ሕቖ ኣዲኡን ማሚቑ ንኽነብር ቃልስና ቀጻሊ ክኸውን እዩ። ብኡ ኣቢለ ንእሽተይ ቃል ኣቦ ወንበር ክህበልኩም እየ። ዝኸበርኩም ኣባላትን መሪሕነትን ፖለቲካውያን ሓይልታት፣ ዝኸበርኩም ኣባላት መሰረታት ሰልፊ ናህዳ ኤርትራ፣ ድሕሪ እቲ ምዉቕ ናይ ቃልሲ ሰላምታይ ምቕራብ፣ ብቐዳምነት እንኳዕ ብደሓን መጻኹም ድሕሪ ምባል፣ ኣብዚ ናይ ሎሚ ህዝባዊ ርክብ በርሚንግሃም ዘብጽሓና ምዑታት ህዝብናን ንናይ ባርነት ሰንሰለት ፍርሒ በንጢሶም ብጅግንነትን ብትብዓትን መሪር ዋጋ ነቲ ዘይድፈር ዝመስል ዝነበረ ጨቋኒ ስርዓት ህግደፍ በዲሆም፣ ኣቦታት ሓርበኛታት ኣቦና ሙሳ መሓመድ ኑርን ኣቦና ኣብራር ወዲ ዕንክርን ብስም ኩሎም መናእሰያት፣ ቆልዑን ደቂ ኣንስትዮን ጀጋኑ ኤርትራውያን፣ ንዓና ነቶም ኣብ ዲሞክራስያዊ ሃገራት እንርከብ ደለይቲ ፍትሒ፣ ደለይቲ ፍትሒ ዝኾንና ምኽንያት ዘይገደፈ፣ ነቶም ደገፍቲ ገባቲ ስርዓት እውን ዘሕፍር ክዳን ዘልበሱ፣ መቐጸልታ ሕሉፍ ሰውራታት ኣንጻር ገባቲ ስርዓት፣ ወጽዓ ኩሉ ህዝቢ ኤርትራ ንምቅልጣፍ፣ ምእንቲ ክብሪ፣ ምእንቲ መሰል፣ ምእንቲ ህዝቢ ክሕሾ ብዋጋኦም ዋጋ ፍትዋት ስድራ ቤቶምን ዘንጸባረቑሉ ሰውራ ኣኽርያ ክውን ክኸውን ብምግባሮም፣ ብስም ኩሉ ውጹዕ ህዝቢ ኤርትራ ሞገሰይ ይገልጽ። ዝኸበርኩምን ዝኸበርክንን፣ ሰውራ ጥቅምቲ 31 2017 ብህዝብና ተላዒሉ ዘሎ ሃገራዊ ናይ መሰል ሕቶ ናይ ኩላትና ተራ ክህልዎ ብምጉንጻፍ፣ ኤርትራውያን ደለይቲ ለውጢ ነዚ ህዝባዊ ናዕቢ እዚ ናይ መወዳእታ ምላሽ ክርከቦ፣ ህዝብና እውን ካብ ምንጋጋ እዚ ዲክታቶርያዊ ስርዓት ዝላቐቐሉ መስርሕ ንምብጻሕ፣ ብዓቢኡ እውን እዚ ንኸዶ ዘለና ህዝባዊ ቃልሲ ህዝብና ንምድሓን ብምዃኑ ተረዲእና፣ ህዝብና ብዝወሰዶ ተባዕ ስጉምቲ ንዓና ከም ህዝብን ተቓለስትን ዲሞክራስያዊ ለውጥን ዓቢ ስጉምቲ ንቕድሚት ምዃኑ ብምስትብሃል፣ በዚ ሰውራ ኣኽርያ ዲሞክራስያዊ ለውጢ ንምቅልጣፍ ድርብ እጃምና ከነበርክት ይግባኣና ይብል። ሎሚ ህግደፍ ዝሓለፈ ቁስሊ እናሓኸኸ ዝገብሮ ዘሎ ኣብ ሕጽረትን ኣብ ጽልእን ድሕረትን ጽልእን ዝተመስረተ ኣስካሪ ፖለቲካውን ስነ ጥበባዊ ጎስጓስ ንምፍሻል ጀጋኑ ኣቦታትና መጋረጃ ፍርሒ ቀንጢጦም ንመሰሎም ተወዲቦም ክቃለሱ ምጅማሮም፣ ኣማዕዲኻ ኣጆኹም በርትዑ ኢልካ ተተባብዖም ዝጎደለ ትምልኣሎምን ጥራይ ዘይኮነ፣ ነዞም ጀጋኑ ህዝብና ኣብ ጎኒ ፍትሓዊ ሕቶኦም ደው ክንብል ከነዘኻኽሮምን ብፍላይ ከኣ ተመክሮ ድሕሪ ጅግንነታዊ ፍጻሜ ሰውራ ኣኽርያ ስዒቦም ዝረኣዩ ወይ ዝስዕቡ ወይ ክስዕቡ ዝኽእሉ ናይ ዲክታተራዊ ባህሪ ማሕበራዊ መሰረት ጭቡጥ ናይ ምግባር ዓቕምን ጥበብን ተገንዚብና፣ ህዝቢ ኣበጊስና፣ እቲ ህዝባዊ ናዕቢ ናብ መገዲ ዓወት ዝበጽሓሉ ፖለቲካዊ ኣንፈት ንምትሓዙን፣ ንሕና ከም ዲሞክራሲያዊ ሃገራት፣ ኣብ ዲሞክራሲያዊ ሃገራት እንርከብ፣ ነቲ ተጀሚሩ ዘሎ ዝምጉስ ደገፍ፣ ነዚ ምዑዝ ሰውራ ናይ ሰላማዊ ሰልፍታትን ኣብ መላእ ዓለም ዝተኻየደ ብኡ ከየብቅዐ፣ ህዝቢ ኤርትራ ድማ ብዝጥዕሞ የዋጽእ ብዝበልዎ መርሖ እንዳተኸተሉ ኣብ ውሽጥን ኣብ ደገን ሕቶኦም ዝቕጽልሉ ሜላ ቃልሲ ክወሃሃድ፣ ንሕና እውን ከም ኣካልን ኣምሳልን ህዝቢ ኤርትራ ተወዲብና ሓደ ኢድ ኮይንና ሞራላውን ዘተባብዕ ፋይናንሳውን ፍናንን ክንህቦም ይግባእ። ኣብ መወዳእታ፣ ነዚ መደብ እዚ ክውን ክኸውን ዝገበሩ ኣባላት ጨንፈር ሰልፊ ናህዳ ኤርትራ እንዳመስገንኩ፣ ነዚ ሰውራ ኣኽርያ ናይ ጥቅምቲ 31 2017 ታሪኻዊ ኣሰሩን ክውንነቱን ንምዕቃብ፣ ካብቲ ትማልን ሎምን ኣተሃላልዋ ህዝብና ብምብጋስ፣ ኩሉ ህዝቢ ኤርትራ ንድሕነት ህዝቡን ዜግነታዊ ሓላፍነትን ክስከምን፣ ንህዝቡ ካብ ኣረሜናዊ ስርዓት ንኽድሕንን ኣብ ኩሉ መሳርዕ ቃልሲ ክውደብን ኣበርክትኡ ክገብርን ደጊመ ብስም ኩሎም ኣባላትን መሰረታትን ሰልፊ ናህዳ ኤርትራ ይጽውዕ። ዓወት ነቲ ሰሪሑ ዓስቢ ዘይረኸበ ውጹዕ ህዝቢ ኤርትራ፣ ዘላለማዊ ዝኽርን ክብርን ሰማእታት ኤርትራ። ሰውራ ኣኽርያ፣ ሰውራ ህዝቢ ኤርትራ እዩ። ዓብዱራህማን ታህሊል፣ ኣቦ ወንበር ሰልፊ ናህዳ ኤርትራ። የቐንየለይ። እምበኣር ናብዞም ኣጋይሽና ከላልየኩም፣ እድሪስ ኑሩ ኣባል ፈጻሚ ኣካል እዩ። ኡስታዝ ዓብዱልዓዚዝ ኣባል ፈጻሚ ኣካል፣ በብሸነኾም ብስላይድ ተቐሪጹ፣ እቲ ቀንዲ መሰረት ራእይ ውድብን ኣበጋግስኡን ብስፍሕ ዝበለ ክገልጽዎ እዮም። ንወፂእ ዘለና ክንሰምዖም ምሕሰብ ማለት እዩ። የቐንየለይ። ሰላሙ ዓለይኩም። መጀመርታ እንኳዕ ደሓን መጻኹም። ሽመይ ኢድሪስ ኑር ይበሃል ማለት እዩ። ምስ ገለኹም እኳ ንፋለጥ ኢና። 2007 ኣብ በርሚንግሃም መጀመርታ ጨንፈር ሰልፊ ክምስረት እንከሎ ሽዑ መጺና ማለት እዩ። ገለ ኣሕዋት ተላላናዮም ኣለዉ። ገለ ከዓኒ ናይ ነዊሕ ዕርክነትን ዝምድናን ዘለዎም ሰባት እውን ኣብዚ ገዛ ኣለዉ ማለት እዮም። ነዊሕ ዝበለ ፍልጠት ዘለና ኣሕዋት ኣለዉ ማለት እዩ። ስለዚ ምቕማጠይ ኣብ ሽወደን ኮይኑ፣ ከምቲ ሓው ጀማል ዝገለጾ፣ ኣብ ሰልፊ ካብ 2006 ካብ ዝምስረት ክሳብ ሕጂ ከም ኣባል ፈጻሚ ቤት ጽሕፈት ኮይነ ኣብ ዝተፈላለየ ጽፍሕታት ይሰርሕ ነይረ ማለት እዩ። ኣብ ሰዓት እዚ ድማ ከም ሓላፊ ቤት ጽሕፈት ናይ ስርሕን ውደባን ናይ ሰልፊ ናህዳ ማለት እዩ። ስለዚ መጀመርታ ይቕሬታ ክሓቶ ዝደሊ፣ እቲ ናይ ዓረብ ክተርጉም ምሳና ዝተሓሰበ ሓውና ኢድሪስ ሳልሕ ማለት እዩ። ኣብ መጨረስታ ኣብ ገለ ኣጋጣሚ ስለ ዘጋጠሞ ክመጽእ ኣይከኣለን ምሳና ማለት እዩ ካብ ስዊድን። ኣብ ለንደን ዝገበርናዮ ኣኼባ ትማሊ ብሓውና ሳልሕ መሓመድ ዜን ቁሩብ ምትሕብባር ረኺብና ነርና ማለት እዩ። ስለዚ እንተ ደኣ ኣብዚ ገዛ እውን ከምኡ ዓይነት ኣድላይነት ኣለዎ ተባሂሉ፣ ምናልባት በቲ ንኽእሎ ክንትርጉም ንኽእል ኢና፣ ወይ ከኣ ካልእ ሰብ ክሕግዘና ዝኽእል እንተ ደኣ ኣሎ ከኣ ብትሕትና ንሓትት ማለት እዩ። እንተ ደኣ ብትግርኛ ይቐጽል ተባሂሉ ከኣ ክኸይድ ይኽእል ማለት እዩ። ካልኣይቲ ነጥቢ፣ ትማሊ ምሳና ዶክተር መሓመድ ብርሃን፣ ኣቦ ወንበር ናይ ወጻኢ ጉዳይ ቤት ጽሕፈት፣ ትማሊ ኣብቲ ናይ ለንደን ኣኼባ ምሳና ነይሩ ማለት እዩ። ግን ኣጋጣሚ ሆስፒታል ስለ ዝጸውዕዎ ቲኬቱ ቀይሩ ናይ ግድን ኮይንዎ ሎማዓንቲ ሰዓት 1 ናይ ቀትሪ ንጀርመን ተመሊሱ ማለት እዩ። ኣብቲ ኣናውንስመንት ሰለስቴና እዩ ክንመጽእ እቲ ሓሳብ ነይሩ። ኣነ፣ ሓው ዓብዱልዓዚዝ፣ ከምኡ ከዓ ዶክተር ሓመድ ብርሃን ናይ ወጻኢ ቤት ጽሕፈት ናይ ሰልፊ ናህዳ ማለት እዩ። ኣብቲ ትማሊ ለንደን ዝገበርናዮ ዕዉት ኣኼባ ኣብኡ ምሲና። ኣጋጣሚ ግን መልእኽቲ ስለ ዝመጾ ናይ ግድን ኮይንዎ ሎማዓንቲ ንኽምለስ ማለት እዩ። ስለዚ ከምቲ ሓው ጀማል ዝገለጾ፣ እቲ ሎማዓንቲ ሓሲቡ ዘሎ ፕሮግራም ሓደ፣ እቲ ሰልፊ ናህዳ ኣብ ውሽጢ 12 ዓመት እንታይ ኣካይዱ፣ እንታይ ሓጎስ ብጻት ሓሊፉ፣ እቲ ምዕባለ ናይቲ ውድብ ከ ኣበይ በጺሑ ኣሎ ንዝብል ኣነ ክገልጾ እየ። ካብ ቀጺሉ ከኣ ሓው ዓብዱልዓዚዝ ኣንዋር ከኣ ነዚ ተረኽቦታት ሓድሽ ኣብ ከባቢና ዝጸልወና ዘሎ፣ ኩላትኩም ትከታተልዎ ዘለኹም፣ እንታይ ስጉምትታት ይውሰድ ኣሎ፣ እንታይ ንገብር ኣለና፣ ጉዳይ ናይ ባይቶ ከ ኣበይ በጺሑ ንዝብል፣ እዚኣተን እተን ክልተ ዓበይቲ ርእስታት ዘለዋ። ሽዑ ኣብቲ ሕቶን መልስን ከኣ ዝያዳ ብኣኻትኩም ክሰፍሕ እዩ። ቅድሚ ምጅማረይ ግን እዛ ማይክ ንሓው ዓብዱልዓዚዝ ክህቦ፣ ባዕሉ ክላለየኩም። السلام عليكم ورحمة الله وبركاته። ዕድመና ኣኽቢርኩም ሎሚ ምሳና ክትውዕሉ ምምጻእኩም ብጣዕሚ ዘሐጉስ እዩ፣ ከነመስግን ንፈቱ። ኣገዳስነት ኣለዎ ከምዚ ናይ ሰልፊ ሓበሬታ፣ መበገሲ ናይ ሰልፊ፣ ጉዕዞ ናይ ሰልፊ ከዓ ክንሕብር ኣገዳስነት ስለ ዘለዎ፣ እዚኣ ሓንቲ ርእስቲ ከምዚ ሓውና ደስ ዝበላ ክንሕብረኩም ኢና። ካልእ ግን እቲ ሃገርናን ከባቢናን ዘለዎ ኩነታት ምግላጽ ከድሊ እዩ። ሃገርና ኤርትራ ከም እትሪእዎ ዘለኹም ካብ ኩሉ ሰብ ዝሕባእ ኣይኮነን። ኩልና ንፈልጦ ህዝብናን ሃገርናን ኣብ ሓደጋ ከም ዘላ ሓበሬታ ዘድልዮ ኣይኮነን። ኩልና ንፈልጦ ጉዳይ እዩ። ብመንገድና ከዓ እንታይ ንገብር ኣለና? ከም ሰልፊ፣ ሓው እድሪስ ገብሩ ምስ ወደአ ክንኣትዎ ኢና ማለት እዩ። ንሕጂ ግን እቲ ኩነታት ናይ ሰልፍና ቀዲምና ክንሕብር፣ ጽንሕ ኢልና ግን ኣብቲ ንኩልና ዘገድስ ናይ ሃገርና ጉዳይ ክንኣትዎ ኢና። እንታይ ይግበር ኣሎ፣ ከም ሰልፊ እንታይ ንሰርሕ ኣለና፣ ኣበይ ኢና ኩነታት ኣሎ፣ እንታይ መዋጽኦታት ኣሎ፣ እንታይ ሓደገነት ኣለዎ፣ ብሓቢርና ክንዛረበሉ ኢና። እዚኣ ካልኣይቲ ርእስቲ ክትከውን እያ። ንሕጂ ግን እታ ቀዳመይቲ ኣጀንዳና ንሓው እድሪስ፣ ኢንጂነር እድሪስ ክህቦ። ስለዚ እቲ ኦኬ። እቲ ጀርኒ ማለት እዩ፣ እቲ ቃልሲ ካብ 2006 ጀመረ ማለት እዩ። ስለዚ ቅድሚ ሕጂ ኣብ 2007 መጺና ከለና ሰልፊ እንታይ እዩ፣ እንታይ እዩ ዕላማታቱ ንዝብል ገሊጽናዮ ኔርና ማለት እዩ። ስለዚ እቲ ሰልፊ ተጀመረሉ ብ2006፣ 2005 እዩ ተመስሪቱ ማለት እዩ። 2006 መጀመርታ መስራቲ ጉባኤ ነይሩ ማለት እዩ። እዚ ከዓ ሓደ ተርኒንግ ፖይንት ነይሩ ኣብቲ ናይ ተቃውሞ ኣብ ናይ ኤርትራ ማለት እዩ። ስለዚ እዚ ሰልፊ እዚ በቶም ኣብ ሱዳን ዝርከቡ ተምሃሮ ከምኡ እውን ኣብ ኤውሮፓ ንርከብ ካልኣት እቲ ሰልፊ ኣገዳስነት ኣለዎ ስለ ተባህለ መጀመርታ ብ2006 እቲ ሰልፊ ተመስሪቱ ማለት እዩ። ስለዚ ኣብ መንጎ 2006 2008 ዝተኻየደ እንተ ደኣ ነይሩ ኮይኑ፣ መጀመርታ እዚ እቲ ናይ ታእሲሲ ወይ ከዓ እቲ ሰልፊ ክምስረት እንከሎ መጀመርታ ኣብ ሱዳን በቶም ኣብኡ ዝነበሩ ዝተምሃሮ እቲ ናይ መሰረታዊ ጉባኤ ተኻይዱ ማለት እዩ። ድሕሪኡ ዝገበርናዮ እንተ ደኣ ሃልዩ ኮይኑ ኣብ ዝተፈላለዩ ሃገራት እንዳዘርና ኣብ ዝተፈላለዩ ሃገራት እንዳዞርና ነቲ ጨንፈር ኣብ ምልላዩን ነቲ ጨንፈር ኣብ ህዝቢ እቲ ዕላማታት ናይ ሰልፊ እንታይ እዩ፣ ስለምንታይ እዩ ሰልፊ እዚ ኣድልዩ ንዝብል ንዑታት ክንገልጽ በቂዕና ማለት እዩ። ስለዚ ሕጂ ንሪኦ ዘለና ስእልታት እቲ ውድብ ኣብ ዝተፈላለዩ ሃገራት እንዳዞርና እንገብሮ ዝነበርና ነቲ ውድብ እንታይ እዩ መትከላታቱ፣ እንታይ እዩ ዕላማት ናይቲ ውድባት ኣብ ምግላፅ እዩ ነይሩ ማለት እዩ። ስለዚ እዚ እቲ ሽዑ ኣብ በርሚንግሃም መፂና ዝገበርናዮ ማለት እዩ ነይሩ። ብዙሓት ኣብ ዘለኹም ኣብቲ ሽዑ መፂና ከለና ኣነ መሓመድ ሓድ ቀሊል ማለት እዩ። ኣብቲ ሽዑ መፂና እቲ ናይ ምምስራት ናይቲ ውድብ ዝገበርና ማለት እዩ። ስለዚ እዚ ኣብዚ ንሪኦ ዘለና ጨንፈር ናይ በርሚንግሃም ናይ ለንደን እውን ካብ 2006 ዝፀንሐ እዩ ነይሩ ማለት እዩ። ድሕሪኡ ምስ ናይ ወፃኢ ጉዳያት ኣብ ዝተፈላለዩ ሃገራት ኣብ ዓለም ዘለዉ ነቲ ውድብ ኣብ ዝተፈላለዩ ሃገራት እንዳኸድና ከነላልዮ ጀሚርና ማለት እዩ። እንታይ እዩ እቲ ውድብ፣ እንታይ ዕላምኡ፣ እንታይ እዩ ዝገብር ዘሎ ብምባል ምስ ዝተፈላለዩ ናይ ወፃእተኛ ናይ ዝተፈላለዩ ሃገራት ክንገብር ክኢልና ማለት እዩ። እቲ ኣብ ኣውስትራልያ፣ እዚ ከዓ ኣብ ናይ ሽወደን ማለት እዩ። ስለዚ ኣብ ዝተፈላለዩ መንግስትታት፣ ኣብ ዝተፈላለዩ ናይ ወፃኢ ሃገራት ዘለዉ ነቲ ውድብ ከነላልዮ በቒዕና። እዚ ምስ ገበርና ናይ ሓደ ዓመት ጉዕዞ ምስ ከድና ማለት እዩ። ሽዑኡ ንዕኡ ዝግምግም ነቲ ናትና ናይ ስትራቴጂክ ዳይሬክሽንስ ንምግባር ብ2007 ኣብ ኣዲስ ኣበባ እቲ ማእከላይ መሪሕነት ብምሉኡ ተኣኪቡ ገምጋም ክገብር በቒዑ ማለት እዩ። እቲ ገምጋም ኣብዚ ውሽጢ ዓመታት እዚ እንታይ ኢና ሰሪሕና ኢልና፣ ስለዚ ነቲ ህዝቢ ምስ ተኣከበ ካድራት ኣጥሪና እቲ ናትና ዳይሬክሽንስ ክንሕንፅፅ ጀሚርና ማለት እዩ። እዚ እቲ ናይ ሽዑ ዝነበረ ስእልታት እዩ ማለት እዩ። እቶም ዝነበሩ ኣብ ዓለም ዝነበሩ እቶም ኣባላት ናይቲ ውድብ ዝነበሩ ናብ ኣዲስ ኣበባ ተኣኪብና እቲ ሕንፃፃት ክንገብር በቒዕና ማለት እዩ። ኣብቲ ካልኣይ ስጉምቲ ዝወሰድና እንተ ደኣ ነይሩ፣ እዚ ውድብ እዚ ክሰርሕ እንተ ደኣ ኮይኑ ናቱ ካድራት ክህልዎ ኣለዎ፣ ካድራት ከነጥሪ ኣለና ዝብል እዩ ነይሩ እቲ ዕላማ ማለት እዩ። ስለዚ ኣብ ሽመልባ፣ ኣብ መዓይ ዓይኒ፣ ኣብ ሕንፃፅ ዝተባህለ ኣብ ዝተፈላለዩ ቦታታት ዝርከቡ መንእሰያት ኤርትራውያን ንዓኣቶም ኣኪብካ ብዛዕባ እቲ ጉዳይ ናይቲ ሰልፊ ካድራት ምጥራይ ብፕሮፌሰር ዓብደላ ዝምራሕ ዝነበረ ካድራት ናይቲ ውድብ ክነጥሪ በቒዕና ማለት እዩ። ኣብ ሚድል ኢስትን ብሕልፊ ኣብ ኢትዮጵያን ማለት እዩ። ምኽንያቱ እቲ ውድብ ናይ መንእሰያት ከጥሪ ኣለዎ፣ መንእሰያት ክሕዝዎ ኣለዎ ዝብል ዕላማ ስለ ዝነበረ ካብቲ ዝገበርና እንተ ደኣ ኮይኑ ናይ ካድራት ምጥራይ ነይሩ። እቶም ካድራትና ምስ ኣጥረና ሽዑ ኣብቲ 2008 ሓይልና ኣብ ሓድነትና ኣብ ዝብል ቴማ ተኣኪብና ሓደ ቀዳማይ ውድባዊ ጉባኤ ኣካይድና ማለት እዩ። ስለዚ እዚ ውድባዊ ጉባኤ እዚ ካብቲ ሓደ ኣብ ናይ ተቃውሞ ሓይሊ ኣድንቖት ዘትረፈ ብዓቕሙን ብክእለቱን ኣብ ውሽጢ ሓፂር ግዜ ዝገበሮ ዓብዪ ጉባኤ ነይሩ ማለት እዩ። ስለዚ እዚ እቲ ቀዳማይ ውድባዊ ጉባኤ ኣብ ኣዲስ ኣበባ ዝተኻየደ እዩ ነይሩ ማለት እዩ። ድሕሪ እቲ ጉባኤ ኣብ ዝተፈላለየ ሃገራት ናይ ዓለም እናኸድና ውፅኢት ናይቲ ጉባኤ ክንገልፅ በቒዕና ማለት እዩ። ምኽንያቱ እቲ ጉባኤ ዘፅደቖም ዕላማታት ቅድሚ እቲ ጉባኤ ዝገበርናዮም ግምጋማት ድሕሪ እቲ ጉባኤ ናብ ህዝቢ እንዳተፈላለና ኣብ ዝተፈላለየ ሃገራት ነቲ ውድብ ዕላማታት ክንገልፅ ክኢልና ማለት እዩ። ካብ 2009 ክሳብ 2011 ኣብቲ ዝነበርናሉ መጀመርታ ናይ ኪዳን ኣባላት ስለ ዝነበርና ዓቢ ሮል ናይቲ ውድብ እንዳዓበየ ክኸይድ ጀሚሩ ማለት እዩ። ኣብቲ ናይ ኣካል ዝተኻየደ ኣብቲ ናይ ውሽጢ ኢትዮጵያ ማለት እዩ፣ ኣብቲ ናይ ኮንፈረንስ ወይ ኣብቲ ዋዕላ ዓቢ ግደ ክንፃወት ክኢልና ከም ሰልፊ። ኣብቲ ሽዑ ዝተኻየደ ከም ኣባል ናይቲ ኮሚሽን ክልተ ኣባላት ናይቲ ውድብ ተመሪፆም ነቲ ሃገራዊ ዋዕላ ወይ ከዓ ነቲ ኣብ ኣዋሳ ዝካየድ ዝነበረ ኣብ ምዕዋቱ ካብቲ ዝዓበየ ግደ ተፃዊቱ ማለት እዩ። ኣብ 2012 ክሳብ 2012 ኣብቲ ናይ ኣዋሳ ዝተኻየደ ጉባኤ ኣብቲ ሃገራዊ ጉባኤ ከም ካልኦት ውድባት ሰለስተ ኣባላት ኣትዩ ነዚ ውድብ ዝውክሉ ኣብቲ ሃገራዊ ባይቶ ዳሕራይ መፂና ክንገልፆ ኢና ማለት እዩ። ኣብኡ ከም ኣባል ኮይኑ ተዋሲኡ ማለት እዩ። ስለዚ እዚ ኣብቲ ናይ ተቃውሞ ሓይሊ ዝግበር ዝነበረ ኣብ ዝተፈላለየ ሓይልታት እቲ ውድብ ካብ ሽዑ ኣትሒዙ በይንኻ ብተናፀል ክትቃለስ ኣይትኽእልን ኢኻ፣ ብሃርሞኒ ክትቃለስ ኣለዎ ዝብል ኣብ ዝተፈላለዩ ውድባት ዝነበረ ፀገማትን ኣብ ዝተፈላለዩ ውድባት ዝነበረ ምፍሕፋሓትን ኣብ ንምርጋኡ ዓብዪ ግደ ክፃወት በቒዑ ማለት እዩ። እዚ እቲ ኣብ ሽዑ ኣብ እቲ ናይ ኣዋሳ ጉባኤ፣ እዚ ኸዓ ኣብቲ ናይ ግዜ ዋዕላ ዝተረኸቡ ኣባላት ናይቲ ውድብ ካብ ዝተፈላለየ ናይቲ ዓለም ተኣኪቦም ከይዶም ዝገብርዎ ዝነበሩ ክትዓትን ሓበሬታታት ማለት እዩ። ብዘይ ቀልዓለም ኣብቲ ጉባኤ ናይ ምዕዋቱ ኣቦ ወንበር ናይ ሰልፊ ናህዳ ሓው ዓብዱራሕማን ጣሃ ኑር ንታሪኽ ዝምስክሮ ማለት እዩ፣ ካብቲ ዝዓበየ ሮል ዝተፃወተ ውድብ እዩ ነይሩ ማለት እዩ። ብኣማሃ ዶሜኒኮ እኳ እንተነበረ እቲ መራሒ፣ ግን ብናይ ሕማም ጉዳይ ንሓው ዓብዱራሕማን ስለ ዘመሓላለፈሉ ኣብቲ ናይ ኣዋሳ ጉባኤ ካብቲ ኣብ ምዕዋቱ ዝለዓለ ተፃወተ ግደ እንተ ነይሩ ሰልፊ ናህዳ ኤርትራ እዩ። ኣብቲ ውሽጢ ሰልፊ፣ ኣብቲ ውሽጢ ጉባኤ ካብ ዝተፈላለዩ ቦታታት ዝመፁ ዝነበሩን ካልኣት ኣባላት መሪሕነትን መዓልታዊ ኣኼባታት እናካየዱ ነቲ ጉባኤ ብኸመይ ክዕወት ክኽእል ኣለዎ፣ እንታይ ስትራቴጂ ንሕዝ ኣለና፣ ከመይ ክኸይድ ኣለዎ ዝብል ዲፕ ዝኾነ ዲስካሽንስ ኣብቲ መንጎ ኣባላት ይካየድ ነይሩ ማለት እዩ። ብ2012 ካልኣይ ውድባዊ ጉባኤ ኣካይዱ ማለት እዩ። ኣብዚ እውን ኩሉ ዓቕምታትና ንድሕነት ህዝብን ሃገርን ንዝብል ማለት እዩ። ብ2012 ካልኣይ ውድባዊ ጉባኤ ክንገብር በቂዕና ማለት እዩ። ድሕሪኡ፣ ድሕሪ ካልኣይ ውድባዊ ጉባኤ፣ ልክዕ ከምቲ ኣብቲ ቀዳማይ ጉባኤ ዝገበርናዮ፣ ኣብ ዝተፈላለየ ጨንፈራት ናይ ሰልፊ ናህዳ ዘለዎን እቲ ህዝብናን ነቲ ውፅኢት ናይቲ ጉባኤ ሒዝና